ኢትዮጵያና አሜሪካ የ1.6 ቢሊዮን ዶላር የጤና ትብብር ስምምነት ተፈራረሙ። በአሜሪካና በኢትዮጵያ መካከል የተደረገው የ1.6 ቢሊዮን ዶላር ስምምነት ለ5 ዓመት የሚቆይ የጤና ትብብር መሆኑ ተገልጿል። የመግባቢያ ስምምነቱን ይፋ ያደረጉት የገንዘብ ሚኒስትሩ አህመድ ሽዴ፣ የጤና ሚኒስትር ዶክተር መቅደስ ዳባና በኢትዮጵያ የአሜሪካ አምባሳደር ሬቨረንድ ማሲንጋ ናቸው። እንደ አውሮፓውያኑ አቆጣጠር ከ2026 እስከ 2030 in bilateral cooperation. Ethiopia and the United States have signed a landmark health cooperation agreement worth more than $1.6 billion, one of the largest bilateral health sector partnerships in Ethiopia's history. The 5-year agreement signals a shift toward more direct, accountable, and sustainable development cooperation between the كم تري ود اللهم زينا دي أب أفريقيا لنكني أب زينا خوين زلوا يا إثيوبيا ترايب لك مين لهون إثيوبيا مس أمريكا نه حدنا بشدشت بليون ناي عنا ديل جراز بالزربا إثيوبيا ترايب كون مس نيجيريا مس كلهم هجرات أفريقيا زجبر زلوا مبار هجيك سم أخلى خزي هذا أبي فت أمي صبونا جرز الدات أمي زبالة الديل تجبر كوين زسمعي بقول إثيوبيا خم عينتنا لختيم زبزلوا ويل قرب نكح زبالة من سياتنا أفريقيا زبلوا زلون بمصلحة استسنى حبريتها دماك بكمية سمعوا بزي. I believe we are underreacting. The United States has just signed a deal for the America First health policy where they get to monitor African countries for 25 years. These are the countries that have already signed on for the Memorandum of Understanding. There is no news coverage about any of these countries except for Kenya, whose citizens are pushing back, but none of the other countries are pushing back. And I'm going to show you what's... كم تري ورا لهم ذا من سينتات بالدلا زي أمريكا أب أفريقيا مسافة مراحتنا أفريقيا تقبر زلاديل حزب أفريقيا أب تقاوم كسمع زقبوي مهنياتو ديتيل ناي تسمع مكتبنا بدك حزب كينيا حزب أفريقيا خالي يزارب اللي يلا سلشي وصل زخونة ديو كزارب سلا زي مرة دي ويس سلا دي تنقرو سلا من تايك زي زقبر زلو كنتات حماق يزب هذا لس كان اسمع نشتي in the document because they just released a 40-page message to the American people on what this looks like. Let me show you. This is when you open the document, there's like a bunch, but this is the letter from Shortman Rubio. And I want you to pay attention to this part right here. You can read the whole thing if you want. I want you to pay attention to the last paragraph, okay? Right here. It says, we will continue to be world leaders and the most generous nation in the world, but we will do so in a way that directly benefits the American people and directly promotes our national interest. Why as an كم تري ود لهم أمريكا نساعدت زعربة زلا أتي كتري ود لهم أزيد غير زلو دونالد أبي أحمد نو ماركو روبيو أبز حلفة زجبرو مجلس أنت سميكمو مسافري كانوا جبرو بمنجدي USAID دو جلدو بردئتي لأنه بوزنا برنا جنزب ترجم يبلو رجل جبرو ربحاناتنا بقطع نعنا ربحك بزغليو لذي أنت يبزبلو زلو نا أفريقياويان حبريتا نا نفسهم كوكبو نهيز بأفريقيا حبريتا أتي نجبرو زلنا حلفة دما نكامباينتات أمريكا بزربح من جديو زيد ما نسبة أمريكا نقطة بأمريكا قدامنا تسرعنا كنسرعنا نجبرو دما بزو نجار حماق قاطم كم زغل بزو يدزرب زلوا أبزو قدايزي باي ذا واي أب كينيا هذا بيت فردون انتخونه نتدي لتك فرس كم زلون كينيا تسمع مع كم زي بلان تعطي قبرالو يقول توتي بحجي كره هاي موضة تازح حجة بلا سمعنا عن حل فيه. Why, as an African country, would you sign a document that says that you're going to put another country's interest above your own? You can go through the whole document. They go through several points. The first point, making America safer by surveilling. This part's my favorite. The United States will continue to engage bilaterally to the maximum extent possible to strengthen global security for disease threats and increasing focus on countries where the outbreak is at a high risk. كم تري ولا لهم سيرفيلينس نابنت بكتسر أمريكا نزديل تقبر زلا زلا على كتسر بعالم كلوا بأفريقيا دما زلا على كتسر نكلوا زيد ما العمان نشاط من أمريكا كمنو سلزلهم كل تنقبروا كم يجرنا نهزب أمريكا كم زخونة يكون تأجم كم زد حن نقبروا زخونة يكون حمام زخونة يكون تأجم مبزحت جزية بزين هجرات أفريقيا سلزمت نوعون مكتسر حق زنا زخل زبالة كله كن جبرينا يبلو إذا عن تايزريكا نزد داتا نزد حبريتا زوز وزلوا مزحجبت عوازلو درجاناي تكنولوجي اتزغبرو مدحاني ديو اتزغبرو مسارحታት ديو اتسدو مغبديو تخالديو ببزح منገድ ክጻልወና ይخልዩ እዝነ خيጋጥም حيال መንግስቲ حبريታ ናቱ ክሰድድ ዘይደሊ حبريታ ናይ ዳታ ናይ ወይውን ያ ንብዛዕባ ህዝቡ እቲ حبريታ ካብቲ ሃገር ክወጽእ ዘይብሉ አሚን ቲክቶክ አሜሪካ ስለምታይ ደሰ ይጓቶ ወይውን ዝኹሉ ድራማ ቲክቶክ حبريታ ናይ ህዝብ አሜሪካ ቻይና ትረኽበላ ዝብል ቆይ تاونكو كامباني ناي تكنولوجي زغل سوشيال ميديا عبليقو زلو أمريكا كنسو أنت تيك توك ناي تشاينا متيا
ስለተዓወተት ሓበሬታ ናይ ኣሜሪካውያን ኣይከይድን ኢሎም ነቲ ክፋል ናይ ኣሜሪካ ናብ ኣሜሪካውያን ከም ዝሽየጥ ገይሮሞ ሓበሬታ ናይ ዜጋታት ክንምንታይ ክቡር ምዃኑ ኣሜሪካ ይፈልጥዎ እዮም that's why ናቶም ብጀካ ሓንቲ ቲክቶክ ናይ ካልእ ሶሻል ሚድያ ይኹን ኣፕሊኬሽን ናብ ሃገሮም ከምዚ ኣቱ ገይሮም ዘለዉ ብግምጣሉ ንሳቶም ናቶም ከም ድሌቶም ናብ ካልእ ሃገር ከም ድሌቶም ማኒፕሌት ይገብሩ ማለት እዩ ስለዚ ሃገራት ኣፍሪካ ግን ዝግድሶም ስለ ዘይኮነ ከም ትሪእዎ ዘለኹም ኣብዚ ኣትዮም ኣለዉ ሕጂ ንእሽተይ ምልስ ኢልና ካብቲ ናታ እቲ ኢሎሞ ዘሎ ኣብዚ ስቴት ዲፓርትመንት ኣውፅእዎ ዘሎ ግልፂ ዝኾነ ዘረባ ስራሕን ንኣብነት እዚ ቲቦር ናጊ ዝበሃል ታይሉ ነይሩ ኣሜሪካ ንኣፍሪቃ ኣይትሕግዛን ኢልኩም ትሓዝሙን ትፈርሁን ትብሉ ዝነበርኩም ተጋጊኹም ንህልኩም ዓብይ ዲል ምስ ኣፍሪካ ምስ ሃገራት ኣፍሪካ ከም በዓል ኬንያ ሩዋንዳ ላይቤሪያ ኡጋንዳ ለሴቶ ስዋቲኒ ሞዛምቢክ ካሜሩን ናይጀሪያ ተዚ ምስ ብዙሓት ሃገራት ዲል ጌርና ኣለና ዝብል ዘረባ ኢና ንሰምዕ ዘለና እንታይ እቲ ዕላማ ዝበሃል ዘሎ ኣሜሪካ ፈርስት ግሎባል ሄልት ስትራቴጂ ዝበሃል ዘሎ ኣቦጂ ኣብዚ ዓመት እዚ ኣብ ዘበነ ዶናልድ ትራምፕ ዝቆመ ኮይኑ protect Americans from infectious disease threats, strengthen global health system, and promote US innovation abroad. ስለዚ ንዓውዲ ጥዕና ዝለዓለ ፅልዋ ንክህልዎም ንኣሜሪካ ድማ ንመድሓን ዝብል ማለት እዩ ካልእ ኣፕሮች ባይላተራል መመርንም ምስ ብዙሓት ሃገራት ሓደ ብሓደ ዝምድናታት ገይሮም ከም ዘለዉ ዝንገር ኩለን ተን ሃገራት ተሪኢኹመን ናይ ደገ ዶላር ብብዝሒ ዘድልዮን ኩለን ዶላር እዩ ዘድልዮን ስለዚ ዶላር ስለ ዘድልዮም ቶም መንግስታት እንታይ ይኹን ክትወስዱ ብግምጣሉ ክብሉ ይክእሉን እዮም ዓቕሚ የብሎም ደስፐረት ስለ ዝኾኑ ናይ ግድን እቲ ኢንቨስትመንት ስለ ዘድልዮም ዝደለኹም ውሰዱ እዚ ዓይነት እዩ ስለዚ ብፍላይ ናይ ናይጀርያ ተወሲድኩም ናይ ጥዕና ሓበሬታ ናይቶም ዜጋታት ንኣሜሪካ ሸይጥዎ ኣሎ ናይ ታክስ ድማ ንፈረንሳ ሸይጥዎ ተባሂሉ ከዛርብ ቀኒ ስለዚ ገንዘብ ጥራይ ሃቦም እምበር ብዘየገድስ እንታይ ኢኻ ትደሊ ድሌትካ ወሲድካ ክትከይድ ትኽእል ኢኻ ማዕድናት ይኹን ሓበሬታ ናይ ህዝብካ ይኹን ኣሚን ሓቂ ንምዝራብ ካብቲ ግዜ ጊላነት ኣፍሪካውያን መራሕቲ ነቶም ህዝቦም ባዕሎም ንኣብነት ኣብ ኢትዮጵያ ምኒልክን ነቶም ካልኦትን ባዕሎም እዮም ነቶም ሰብ ኣኪቦም ከም በራዩ ናብ ዓረብን ናብ ካልኦን ዝሸጥዎም ዝነበሩ እቶም ዓረብ ኣይኮኑ ናብ ውሽጢ ኢትዮጵያ መፂኦም ደልዮም ዝወስዱ ዝነበሩ ባዕሎም እቶም ነገስታት ናይ ኢትዮጵያ ነቶም ህዝቢ ወሲዶም ብሓይሊ ሓደ ግዜ ድማ ግብሪ ብበራዩ ገይሮም እዮም ዝኽፈሉ ነይሩ ስለዚ ንዑ ወሲዶም ናብ ባሕሪ ዝቕሉ ባሕሪ ዘብሎም ዘሎ ንግዲ ወይ ገለ ስለ ዝኽእል ይጥቀምሉ ስለ ዝነበሩ ዘይኮነ ብወገን ናይ ኤርትራ እውን ኣይኮነን ብወገን ናይ ዜላ በት ሶማሊላንድ ገለ ባራዩ ናብ ኣፍሪካውያን ይሸጡ ከም ዝነበሩ እዩ ስለዚ ሕጂ ድማ ንሪኦም ኣለና ንህዝቦም ናብ ካልኦት ሕሊፎም ብምሃብ ነተን ዝርከባ ገንዘብ ይወስድ ኣሎ ማለት እዩ እዚ እቲ ሕጂ ንሪኦ ዘለና ኩነታት እዩ እዚ ን5 ዓመት ዝቕፅል ኮይኑ ስኬል ኦፍ ኢንቨስትመንት 8 ቢልዮን ገንዘብ ኣሜሪካ ኣብዚ ቀሪባ ዘላ ድሮ ኣብ ብዙሓት ሃገራት ድማ ጌራ ተብለላ ማለት እዩ እዚ ኢንቨስትመንት እዚ ድማ ንብዙሓት መራሕቲ ከም ሓደ ዓብ ነገር ዝገብሩ ዘለዉ ኬንያ 2.5 ቢልዮን ረኺባ ኣላ እዩ ዝበሃል ዘሎ ካብቲ ኢንቨስትመንት ሩዋንዳ 228 ብብዝሒ ህዝቦም እዩ ዝዕቀብ እቲ ገንዘብ ኣትሊስት ከምኡ ድማ ናይ ሩዋንዳ ኣትሊስት robotics for medical delivery AI in healthcare ገለመለ ዝብል ከዓ ንሪኢ ኣለና and then Liberia 183 HIV AIDS malaria blah blah Uganda 2.3 ቢልዮን HIV AIDS TB malaria digital health system እዚኣቶም ኩሎም ቶም ካብ USAID ናይ ረድኤት ናይ ሕክምና ዝወስዱ ዝነበሩ እቲ ገንዘብ ጠጠው ኢሉ ስለ ዝነበረ ሕጂ በዚ መንገዲ ዝገይሮም ነቲ ገንዘብ ሂብዎም ኣለዉ ሓበሬታ ግን ክወስዱ እዮም ካብኦም ለሴቶ ኢስዋቲኒ ሞዛምቢክ 1.8 ቢልዮን ከምኡ እናበለ ካሜሩን 850 ሚልዮን ናይጀርያ ድማ ዝበፅሐ ህዝቢ ስለ ዘለዎም 5.1 ቢልዮን እቲ ዕላማ ድማ HIV AIDS TB ማላርያ maternal and child health care and ከምታት ስለዚ እቲ ገንዘብ ከም ትሪእዎ ዘለኹም እዮም ብዙሓት ሃገራት ዲል ጌራ ኣላ we'll see እንታይ ዓይነት ውፅኢት ከም ምፅኢ እዚ ጉዳይ እዚ ንግዜ ክንገድፈይና ብሓፈሻ ግን ብዙሕ ኣዘራቢ ኮይኑ ዘሎ እዩ እቲ ዘገርመኒ ኣሜሪካ ከምዚ ዓይነት ዲል እውን እናገበረት ከላ ካብ ገለ ዘን ሃገራት ናታ ኤምባሲታት እውን ተዓፁን ኣምባሳደራታ ትስሕብ ከም ዘላን እዩ ዝንገር ዘሎ ስለዚ it's still shocking ንብዙሓት ሃገራት ከመይ ገይሩ ከምዚ ዓይነት ውሳነ ክውሰን ተኻኢሉ ኣሎ we will see ግን ኣሜሪካውያን ነዚ ውሳነ እዚ ንባዕሉ ናይ ብሓቂ ዘሰንብድ ይብሉ ኣለዉ this is standard process in any administration an ambassador is ብሓፈሻ እዚ ትሳቶም ዝመርፅዎ ዘለዉ እዮም ንኣሜሪካ የዋፃ ድዩ ኣይወፃን ድዩ ንሓዋሩ እንታይ ክኸውን ንዓታቶም ዝምልከት ኮይኑ ኣሜሪካ ትኸዱ ዘላ መንገዲ ነዚ ይመስል ኣብ መወዳእታ ነፍሲ ወከፍ ሃገር ንናቱ መንገዲ ኣለዎ ንናቱ ምርጫ ኣለዎ ንህዝቡ ወኪሉ ንዑ የዋፃኒ ዝበሎ ክገብር ይኽእል እዩ ሓንቲ ናይ UN ብዛዕባ ኤርትራ ዝበለታ ምሳ ሕውስ ኣቢልና እንተነገርናኩም
نشتي حبريتا بزع إيرترا بزع جزي حبريتا بلندنا زي اسمعها. Is a country in the Horn of Africa, and because of its regional positioning, it's experiencing cyclical drought. The spillover impact of the conflict in Sudan and those who are fleeing that conflict, as well as rising regional tensions. A country that is incredibly affected by climate change, even though it contributes almost nothing to the causes of climate change. And through the humanitarian funding that we receive, we have been able to last year alone ensure that over 800,000 Eritreans had access to one social service that they would not otherwise have had access to. Those funding cuts mean that we are unable to provide this. እዚኣ ናይ ዩኤን ኮኦርዲኔተር ኣብ ኤርትራ ዘለያ እንታይ ትብል ዘላ ኤርትራ ብዙሕ ፀገማት ካብቲ ንሳ ዘይትቆፃፀሮ ወይ እውን ንሳ ዘይተበርክቶ ፀገማት ትፅሎ ዘላ ሃገር እያ ናይ ክላይሜት ቼንጅ ዝኩሉ ፋብሪካታት ናይ በዓል ኣሜሪካን ኤውሮፓን ኤስያን ዝግበር ዘሎ ዝብክሎ ዘሎ ኤርትራ ዋጋ ትኸፍለሉ ኣላ ካልኣይ ዕግርግር ኣብ ሱዳን ዘሎ ዕግርግር ኣብ የመን ዘሎ ዕግርግር ኣብ ኢትዮጵያ ዘሎ ዝኩሉ ንኤርትራ ሽግር ይፈጥረላ ኣሎ ውፅኢት ናይ ዝኩሉ ፀገም ትረኽቦ ዘላ ድማ ኣብ ዓዳ ወላ ሰላም እንተለዋ ኣብ ከባቢያ ብዝፍጠር ፀገማት ናይ ክላይሜት ይኹን ናይ ካልእ ብዙሕ ሽግር የጋጥማ ይታ ሃገር ንሕና ከም ዩኤን ኣብ ዝሓለፈ ዓመት ጥራይ ከባቢ 800,000 ኤርትራውያን ገለ ክፋል ናይ ሶሻል ስፖርት ክንገብር ክኢልና ስለዚ ፋንዲንግ ናትና ናብ ኤርትራ ዝኸይድ ዝነበረ ፋንድ ናቶም ስለ ዝቁረፅ ዘሎ ንዑያ ትዛረብ ዘላ ከም በዓል ኤርትራ ዝኣመሰላ እቲ ዝረኽቦ ዝነበረ ሓገዝ እውን ናይ ምኽሳር ተኽእሎን ዓብ ከም ዝኾነ እዩ ዝንገር ዘሎ ብርግፅ ኤርትራ እቲ በዓል ኢትዮጵያ ዝኣቱ ወይ ናብ ካልእ ሃገር ዝኣቱ ገንዘብ ክትሪኦ ከለኻ ብብዝሒ ሓገዛት ተፈላለየ ዓይነት እዩ ዝኣቱ ኤርትራ ግን ወላ ተን ውሕዳት ብመንገዲ ዩኤን ተዓቂነን ዝመፃ ዝነበራ ንሳተን እውን ክቁረፃ ከም ዝኽለያ the same kind of access to services, food security, health for mothers and newborns. This is a country that does not have a lot themselves, but these communities are giving everything that they have in order to support their brothers and sisters. ከም ትሪእዎ ዘለኹም ኤርትራ ብዙ ፀጋታትን ሃብትን ዘለዎ ሃገር ኣይኮነትን ግን ንሓትሕዱ ድማ ክፀዋወር ዝደሊ ሃገር ምዃኑ እያ ትነግር ዘላ ብግምጣሉ ግን ኤርትራ እቲ ዝርከበን ፀጋታት ብመንገዲ ዘን ናይ ዩኤን ኤጀንሲ ዝመፅእ ዝነበረ ንሱ እውን እቲ ባጀት ሕፅረት ምቁራፅ ኣጋጢሞ ከም ዘሎ እዮም ዝነግሩ ዘለዉ ስለዚ መንግስቲ ኤርትራ ንዲያስፖራ ኤርትራውያን ብዝተኻለ መንገዲ ኢንጌጅ ገይሩ ነቲ ሕፅረታት ኣብ መፍታሕ ኣብ ረድኤት ጥራይ ዘይኮነሲ ኣብ ወፍሪ ኣብ ካልእን ንክገብር ተስፋ ንገብር ካልእ ካብ ዩኤን ዝመፅእ ሓደ መጠንቀቕታ እውን ኣሎ ስምዕዎ በአክብሮት ጋበዝን ናይ እዚ ኮን ሶሪ እዚኣ ከረየኩም ሳድ ሓንፅን ኢለ ከረየኩም እየ Nationalized war risks spilling into Ethiopia and the wider Horn of Africa. According to Addis Standard, the United Nations Security Council has issued a stark warning that Sudan's escalating and increasingly internationalized conflict could spill across borders into neighboring countries, including Ethiopia, raising the risk of a broader regional crisis in the Horn of Africa. Conflict could spill across borders into neighboring countries, including Ethiopia, raising the risk of a broader regional crisis in the لكن ኣብ سكيورتي كونسل بزعبا سكيورتي ناي سوماليا بزح كزرب كنيو نسوماليا دما كبابي $1 بليون I don't know نسوماليا كندي بليونيو نتكونتات ناتا نا UN peacekeeping ويكا أكاب سلام ناي سوماليا UN حدا عمد جنزب خاف المخانطة سمامي يجن بزيادة كزارة بخلو أب قداي ناي السودان إذا أب السودان زجبر زلو كينات هاتحن مالتيو نابي توبيا ناي مسكار تخلو إن عبي يمتس كم زلو أتنكي خلو سلازي እቱ ኩነታት መጀመሪያ ነቲ ናይ ሱዳን ክገልጽዎ ከሎ ኣብ ሴኩሪቲ ካውንስል እዚ ኢሎም ነይሮም drone attack causing a large explosion in a nearby location in West Darfur on 7 December. Drones also continue to extend the reach of the fighting beyond Darfur and Kordofan region. Last Friday, multiple explosions were reported in Atbara in River Nile State due to drone strikes reportedly targeting power stations, triggering widespread blackouts in the area. We have teams in all these locations. Mr. President, this is OCHA's 10th briefing to the Security Council on Sudan this year. Month after month, we have highlighted deadly attacks against civilians. كم تبلو زلو زي ab Security Council استزربي بمن بOffice for the Coordination of the Humanitarian Affairs زي بزعبتي سبعوي كلو زلو زملكاتيو اتي RSF زبال درونات ناتو رحقات زخدات رايدي كونا نسيفيلاوي critical infrastructure focus كيرن حزبي عبد الحمد كم زنبر عبد خدمات شجرن كم زودق زقبر زلو مخانم معزاب يدلي
እዘን ድሮናት እዚኣተን ናይ መን እየን ድሕሪልካ ኢማራት ትቦም ዘለያ ስለዚ እቲ ጉዳይ እቲ ኩናት ክልተ ዝዋጉ ሓይልታት ኣለዉ ጥራይ ኣይኮነን ኣብዚ ዘሎ እንታይ ዳ ንሱዳን ሲስተማቲካሊ ኮላፕስ ከም ዝገብር ተሃገር በቲ ናይ ነዳዲ ምንጭታት ናቱ ናይ ወርቂ ምንጭ ናቱ ምንጭ ናይ እቶቱ ኩሉ ትሕዞ ምክንያቱ ወርቂ ሓደ ዓብዪ ምንጭ ናይ ቁጠባ ናይ ተሃገር ዝነበረ ንሱ ተኣልዮ ነዳዲ ዝርከብ ዝነበረ ንዑቱ ካብኡ ትቆርፀሉ ፀኒሕካ ድማ ነቲ ናይ ፓወር ፕላንት ፀዓት ዝህብ ነቲ ህዝቢ ትሕተ ቅርፂ ብምሉ ካርቱም ከመይ ገይሮማ ከይዶም ተማረሰ ጠቕላላ ዕንዮም እዮም ከይዶም ኩሉ እቲ ክሪቲካል ኢንፍራስትራክቸር ሆስፒታል ጥዕኑ ሆስፒታላት ዋዋ ኢሉ ንዑ ዘርገብ ካልእ ግዜ ከምፃልኩም እየ ስለዚ ከምዚ ዓይነት ኣካይዳ ሲስተማቲካሊ ነቲ ሃገር ፌል ከም ትገብር እዩ ዝገብራ ዘሎ እዚ ድማ ካልእ እውን ኣብቲ ቦታ ትመፅኡ ንኢማራትን ነቲ ዝግበር ዘሎን ብተሪሩ ዝተዛረበውን ነይሩ which are pioneers in the theft of ናይ እዚ ኮነን ሚስተር ካሜሮን ዝበሃል ሓደ ኣክቲቪስት ወይ እውን ኣብቲ ኩነታት ብቀረባ ዝከታተልን ናይ ሱዳን ጉዳይ ኣብቲ መጋባያ ብዝበለፀ መንገዲ እውን ንሱ ተዛሪብሉ ነይሩ ብሕፅር ዝበለ ብዙሕ ነገር እንዲ ዝበሃል ዘሎ ጉዳይ ናይ ሱዳን ኣብ ዝሕዝን ደረጃ ወዲቑ ከም ዘሎ ጥራይና ክንግንዘብ ንኽእል ኣብዚ እዋን እዚ ቢካዝ ናብታ ክመልሰልኩም ዘልየ ፀናዕኩም እዛ ሪፖርት እዚኣ ንኢትዮጵያውያን ዓብዪ ዎርኒንግ እዩ ተዋሂቡ ዘሎ ልክዕ ከምቲ ናይ ሱዳን ኩነታት ናይ ሱዳን ናብ ኢትዮጵያ ገፁ ክምዕብል ከም ዝኽእል እዮም ዝነግሩ ዘለዉ ምክንያቱ ኣብ ኢትዮጵያ ኩናት ኣትሕድ እዩ ዘሎ ኩናት ኣትሕድ ኣሎ እቲ ኣፅዋር ካብ ደገ ድመፅእ ዘሎ ድማ ብፍላይ ሕጂ እቲ ዋርኒ እቲ መጠንቀቕታ ንምንታይ እዩ እቲ ናብ ኮርዶፋን ገፁ እናተፀግዐ እናኸደ ይኸይድ ስለ ዘሎ ርኤስኤፍ ካብ ኢትዮጵያ ሰራዊት ከምፅ እዩ ኣፅዋራት ከምፅ እዩ ብቐጥታ ኣክሰስ ካብ ኢትዮጵያ ክህልዎ እዩ ስለዚ እቲ ርኤስኤፍ ዝበሃል ብዙሕ ዕጥቅን ስንቅን ክረክብ ስለ ዝኽእል እቲ ኩናት ናብ ዝገደደ ክኸይድ ከምኡ እንድሕር ኮይኑ ድማ ሰራዊት ሱዳን ይኹን ካልኦት ሓይልታት ነቲ ኣብ ኢትዮጵያ ዘሎ ኩናት ድማ ክዕጥቁን ክህቡን እዮም ኩሉ እዚ ድማ ነቲ ኩናት ከጋድዶ እዮም ዝብሉ ዘለዉ it's a lot of problems right here Peace building affairs ስጋ መተን ያየነው ስራ የሪቨርስ ኢንጂነሪንግ ስራ ነው። ሪቨርስ ኢንጂነሪንግ ሲባል ድሮ በደርግ ጊዜ ተገዝተው ብዙ ጥቅም ሳይሰጡ የተጣሉ በኢህአዴግም ዘመን ያልታዩ አቅሞች እያሉ መስራት ሲችል አፕግሬድ ማለት ሲችል ኦቨርኦል ማለት ከም ትሪእዎ ኣለኹም ምሩኽ ብርሃን ጁላ ድማ ሪቨርስ ኢንጂነሪንግ ትብል ቃል 10 ግዜ ይደግም ኣሎ ናይ ቀደም ዝነበረ ታንክታት ኦርጋናይዝድ ጌርና ወታደራዊ ዓቕምናትና ሓይልና ተበጊስና ኣለና ዝብል መናወራን ተሃዲድን ኢና ንሰምዕ ዘለና እዚ ድማ በዚ ከምዚ ዓይነት ፕሮፓጋንዳ ኣብ ዝነፍሑሉ ዘለዉ ኩነታት ብካልእ ድማ ውፅእ ዝበለ ታርጌት ዝኾነ መጥቃዕቲ ኣብ ልዕሊ ኤርትራ ድማ ንሰምዕ ኣለና እንታይ እዮም ዝብሉ ዘለዉ ብሃገራዊ ቴሌቪዥን ማለት እዩ ታጉት ሀገራት ተርታን ለማዋለድ በሚል የተመሰረተውን የኤርትራ ሀገረ መንግስት ከደም አፋሳሽ ትግል በኋላ አመድ አፋሽ ሆኖ የቀረው ለምንድን ነው የሚለውን ይመለከታል። አብራችሁን ትቆዩ ዘንድ በአክብሮት ጋበዝን። ኢትዮጵያ ቀይ ባህር እንደሚያስፈልጋት ከለውጡ በፊት እናምን ነበር፣ እንናገር ነበር። ያኔ መደመጥ አንችልም። ከጀመርንበት ቀን አንስቶ ግን ንግግሩ አለ። ያ ንግግር ግን ሰላማዊ መሆን አለበት። የኤርትራ ፕሮጀክት እንዴት ተሸነፈ፣ ኤርትራስ እንዴት ተሸነፈች የሚለው መመልከቱ የኢትዮጵያንና የኤርትራ ከም ትሪእዎ ዘለኹም ነዚ ናይቶም መራሕቶም ቃላት ኣቀናቢሮም ሰፊሕ ዝኾነ ካምፔይን ወይ እውን ፕሮፓጋንዳ ኣንጻር ኤርትራ በጊሶም ኣለዉ። ኤርትራ ስለምንታይ ፈሪሳ ዝብል እንታይ ኻ ክትብሎም ትኽእል ነዚኦም እኳ መግለፂ ትረኽበሎም ኒኻ ኤርትራ ስለምንታይ ፈሪሳ ዝብል ቀዳማይ ካልኣይ ሳልሳይ ራብዓይ ሓምሻይ እናገበሩ ኣብቲ ታብኔል ናይቲ ቪድዮ ድማ መራሕቲ ናይ ኤርትራ ምስ ናይ ግብፂ ገለ ገይሮም እዮም ዝገብሩ እናቀያየሩ ናይ የማነ ገብረኣብ ክገብሩ ኣቶ የማነ ገብረኣብ ይገብሩ ናይ ዑስማን ሳልሕ ይገብሩ ናይ ፕሬዚደንት ሃገር ኤርትራ ይገብሩ ናይ ካልኦት ማለት እዩ እዚ እንታይ እዩ ኣብዪ ኣሕመድን እቶም ላዕለዎት ካድረታት ጀነራላቱን ብዛዕባ ኤርትራ ከይተዛረቡ ግን ኣጀንዳ ናይ ባሕሪ ፅቡቅ ጌርኩም ኣብቲ ታሕቲ ደረጃ ተሓታትነት ስለዘይብልና ንሕና ዝሓተና የለ ግደፉ ዝብለና የለን በሉ ንስኻትኩም ነቶም ህዝቢ ኣፅምምዎም ትፅቡቅ ነገር ሰብ እውን ብዙሕ ኣይካተሎምን እዩ ምክንያቱ ነቲ ቴሌቭዥናት ናቶም ኣብቲ ኣትሊስት ኣብ ዩቱብ ሰብ ስለዘይርዮ ቆሪፆም በፍንጫ ብሓይሊ ናብቲ ህዝቢ ከም ዝበፅሖም ዝገብርዎ ዘለዉ ስለምንታይ ኢና ነዚ ክንሪኦ ዝመርፅ ኣነ መሲልኩም ገለገለ ሰብ ኣብዪ ኣሕመድ እኮ ይዛረብ የለን ስለዚ ገዲፎሞ እዮም ዝብል ኖ እዚኦም ሰባት እዚኣቶም ናይ ጥዕና መንገዲ ይኮኑን ሒዞም ዘለዉ ናይ ጥዕና መንገዲ ስለዘይሓዙ ንሕና ነቲ ንሳቶም ዝገብርዎ ዘሎ ሸለል ክንብላ ይግባአን ስለዚ ብሓፈሻ ኤርትራዊ ነቲ ነገራት ኩሉ ተረጋጊልካ ኣብ ንቡር ነገርካ ተመሊስካ ወይ እውን ኣትሊስት ንኢትዮጵያውያን ኢግኖር ንገብረሉ ደረጃ ይበፅሕናን ኣለና
ነዚ ኣካይዳናቶም ኢግኖር ክትገብረሉ ትኽእል ደረጃ ኣይተበፅሐና ኣሎ ብኣይ ወገን ክሪኦ ከለኹ ስለዚ እዚኣቶም ተፈላለየ ታክቲክ እዮም ዝጥቀሙ በቲ መንግስቲ ደረጃ ኣፍኩም ሓዙ ዝተባህሉ ይመስሉ ወይ እውን ኩነታቶም ሪኦም ኣዝሊቖም ኣለዉ ኤርትራውን እኳ ኣብ ዝሓለፈ ክትገልጽ ከላ ካብ ክንወረኩም ኢና ክንመፀኩም ኢና ክንጎብጠኩም ኢና ዝብል ቋንቋ ገዲፎም ሕጂ ተወረርና ተሓረምና ኤርትራ ፋሕ ተብለና ኣለና ብዝብል ናብ ቪክቲምስ ከም ግዳያት ከም ዝኾኑ ካብቶም ኣግሬሰርስ ወይ እውን ጨቆንቲ ክትወሩ ትደልዩ ኣለኹም ዝብል ክስ ስለ ዝመፅኦም ሕጂ ተወሪርና ኣለና ዝብል መዝሙር ቀይሮም ኣብ ተላዕለዋይ ደረጃ ናብ እዮም ዝኸዱ ዘለዉ ብዛዕባ ናይ ኤርትራ ፖሊሲ ግን ቦይ ንኤርትራ ኣነ ፖለቲካ ናይ ኢትዮጵያ ተኸታቲለ ይፈልጥን ኣብ ሂወተይ ማለት ከምዚ ሕጂ ዝከታተሎ ዘለኹ ተኸታቲለ ኣይፈልጥን እየ ክሪኦ ከለኹ ኣብዚ ሕጂ ግን at every stage ናይ ኤርትራ እዮም ዝሃርሙ ዘለዉ እዚ ከም ናቶም ፓላሶታት ስለደይቲ ሃንፃብ ኤርትራ ከም ሓደ ዓብዪ ምልክት ናይ ድኽነት ገይሮም እዮም ዝዛረብሉ ኣብ ንሳቶም ሓንቲ ዝጥቀሙላ ኣብ ኣዲስ ኣበባ ሓደ 5-6 ፅርግያታት ፅቡቕ ሰሪሑ ሃቢ እሳተን በላ ገይሮም ቀዲሖም ናይ ኤርትራ ዝኸፈ ቪድዮታት ናወሰዱ ወይ እውን ዝኸፈ ክፋላት ናይቲ ፅርግያታት ናወሰዱ እዝን እናበሉ ከምኡ የለን ካምፔይን ሕጂ ንምንታይ ከምኡ ትገብሩ ኣይትብሎም ኒኻ እዚኦም ቶም ትማሊ ንኤርትራ ንመራሕቲ ኤርትራ ዝውድሱ ዝነበሩ እዮም ስለዚ ኣብ ውሽጢ 2-3 ዓመት ክንዲዚ ዓይነት ምቅያር ናይ ፖለቲካ መርገፂ ክንዲዚ ዝኣክል ሰብ ክቕየር ኣይክእልን እዩ እንታይ ዳ እዩ እዚ ሕጂ ዘርእይዎ ዘለው ከምዚ ኣብ ብኮልጀ ክነግረና ፀኒሑ ኣነ ብቐደመይ ኣብ ልበይ ዝነበረ እዩ ባሕሪ ይደሊ ከም ዝነበርኩን ኩሉ ነገረይስ ኣብ ልበይ ነይሩ ይዋሳእ ጥራይ ነይረ ንኤርትራ ከም ዝፈትዋ ምስ ኤርትራ ክሰርሕ ይደልየ ክብል ከለኹ ይዋሳእ እየ ነይረ ዝብለኩም ዘሎ ሓቀኛ ባህርናቶም እዚ ሕጂ ንሪኦ ዘለና እዩ ህወሓት ቀደም ከምኡ ተዋሲዩ መለስ ዜናውን ኩላቶምን በቃ ቁስልኹም ኣይትሕከኹ ቁስልና ይንሓክኸን ኢና ብሓደ ኮይና ተፋቒርና ሃገራትና ክንሃንፅ ኢና ገለ ተባሂሉ ቁስሎም ኣይትሕከኹ ዝተባሃልና ታሽሙ ካሕሳ ከይንሓትት ግቡእና ንኸይንሓትት ንኢትዮጵያ ድማ ብዙሕ ኮምፐንሴሽን ክትበና ከይንፅዕር ቁስሎም ኣይትሕከኹ ተባሂሉ ህዝቢ ኤርትራ ድማ መስኪን ፈሪሃ እግዚኣብሄር ዘለዎ ህዝቢ ስለ ዝኾነ ቁስሉ ከይሃኸኸ በስመ አብ ኢሉ ምሶም ክሰርሕ ጀሚሩ ልክዕ ኣብታ ዝተዳለወላ ድማ ከምዛ ዝራኹማ ብድሕሪኻ ንስኻ ዓርከ ኢልካ ትቐርቦ ንሱ ብድሕሪኡ ካራ ሒዙ ዘሎ ከም ዝመስል ከምኣ ትመስል ኣብዪ ኣሕመድ ድማ ልክዕ ከማ ኣብ ግዜ ሽግሩ ርድኡን ኢልዎም ረዲኦ እሞ ኣብ ድሕሪኡ ግን ካራ ሒዙ ይንቀሳቐስ ነይሩ እታ ካራ ናቱ ክጥቀመላ ንርኢ ኣለና ኣጋጣሚ እቲ ካራ ናቶም ክቐትለልና ስለ ዘይክእል ዳ እምበር ክቐትሉና ክንዲ ምንታይ ፈተነ ከም ዝኸዱ ዘለዉ ድማ ምግንዛብ የድሊ እዚ ከምዚ ኢሎም ብዝሰፍሐ መልክዕ ንኤርትራ ኣብዚ ንቃልሲ ህዝቢ ኤርትራ ንምቁንፃብ ንመርሕነት ናይ ኤርትራ ንወታደራት ናይ ኤርትራ መንእሰይ ብምሉ ኣብ ግንባራት ገይሮም ዝኾነ ይኹን ኣብ ኤርትራ ሂወት ከም ዘይህሉ ምዕባለ ከም ዘይህሉ ዝብል ፕሮፓጋንዳ ከም ትሪእዎም ኣለኹም ፅባሕ ንጎ ተቀምጢሎም እዚኦም ኤርትራውያን ኣሕዋትና እዮም ድሕሪ ኢሎምኩም ሪመምበር ዲስ ምክንያቱ ኣብ ፖለቲካ ናትና ብዙሕ ግዜ ናይ ምርሳዕ ባህሪ ስለ ዝረአ ዘሎ ምናልባት ይቕረ ኢልካ ንቅድሚት ምጥማት ልቦና እዩ ግን ይቕረ ኢልካ ንቅድሚት ክትጥምት ከለኻ ነቲ ዘጋጥመና ዘሎ ብድሆታትን ጥልመትን ድማ ክንርስዖ የብልናን ምክንያቱ ተደጋጋሚ ላሕ ዘበለና ቃንዛ ስለ ንርኢ ዘለና ማለት እዩ ኣብዚ ናይ ሆርን ክዛረቡ ከለዉ ድማ ንሽተ ንስማዕ How do we understand geopolitics in the first place? Well, geopolitics deals with how geography influences politics. So politics may be influenced by lots of factors. And the issue of geography has a big place in it. So that's why we have this conception that we term as geopolitics. And when we come to certain regions in the world, their geopolitical aspect is quite massive. For example, the Horn of Africa is quite a big place in terms of potential as well as እንታይ ንምባል እዩ ዝኽእሉ ኮለል ቀርኒ ኣፍሪካ ኣብዚ ናይ ጂኦፖለቲካዊ ውድድር ናይ ዓለምና ኖርማሊ ፖለቲካ ናይ ሃገራት ብብዙሕ ነገር ክትሓሓዝ ይኽእል እዩ ኣብ ልዕሊ ፖለቲካዊ ኣካይዳ ጂኦግራፊ እንድሕር ወሲኽካሉ ድማ ዝገደደ ይኸውን ጂኦግራፊ ማለት ናይ ኤርትራ ኣቀማምጣ ኣካል ናይቲ ፖለቲካዊ ውድድር ናይ ሓይልታት ጂኦግራፊ እንድሕር ወሲኽካሉ ጂኦፖለቲካዊ ባእሲ ይኸውን ማለት እዩ ስለዚ ኤርትራ ኣብዚ እዋን እዚ ወይ እውን ኣብዚ ዝቕፅል ዓመታት ንሱ ድብሎ ዘሎ ዘይኮነ ንዓና ከቢድ ብድሆታት ወይ እውን ከቢድ ተፃብኦታት ከጋጥመና ከም ዝኽእል እዚ ሕጂ ዘጋጥመና ዘሎ ብድሆታት ፅቡቅ ጌርና ካፒታላይዝ ጌርና መዝሚዝና ተጠቂምናዮ ብዛዕባ ዕድል ክኾነና ይኽእል እዩ ፎር ኤግዛምፕል ቀይሕ ባሕሪ ውድድር ናይ ኢማራትን ናይ ስዑድያ ንርኢ ኣለና ቀይሕ ባሕሪ ናይ ኢትዮጵያን ናይ ግብፅን ውድድር ንርኢ ኣለና
ቀይሕ ባሕሪ ናይ ራሽያ ቻይና ኣሜሪካ ውድድር ንርኢ ኣለና ሰለስተ ሌየር ማለት እዩ ሰለስተ ዓይነት ደረጃ ውድድር መጀመርያ ኢትዮጵያ ናብ ቀይሕ ባሕሪ ደው ገለ ክትብል ከላ ግብፂ ኖ እዚ ንሴኪሪቲ ናተይ ሓደጋ እዩ so this is one ካልኣይ ንዞባ ቀይሕ ባሕሪ መን ይፅለዎ ስዑድያ ንዓተይ ኣፍ ደገይ ስለ ዝኾነ ኣነ ክፀልዎ ትብላላ ኢማራት ድማ በፍንጫ ከኣቱ ያብኡ ትብላላ ሳልሳይ ድማ ብዓብዩ ነቲ ቦታቲ መን ይቦስ ክኸውን ኣሜሪካ ካብ ቀደማ ነየ ትብላላ ኣሜሪካ ድማ ራሽያ ድማ ኣብቲ ቦታቲ ከኣቱ እየ ትብላላ ቻይና ድማ ነቲ ዘለዋ ፅልዋ ካብ ጅቡቲ ከተስፍዖ ትደላ ስለዚ ሰለስተ ደረጃ ዓይነት ውድድር ኣብ ዝካየደሉ ዘሎ ኤርትራ ብዙሕ ክትገብሮ ትኽእል ብዙሕ ክትጥቀመሉ ትኽእል ክትረብሓሉ ትኽእል ኩነታት ክህሉ ይኽእል እዩ ስለምንታይ በታ ሓንቲ ክፋል ጥራይ ተጀሚርና ብተደጋጋሚ ንገልፆ ኣብዚ ከምየ ዝብላነ ስለምንታይ ከም ዝብል ምክንያቱ እቲ ስርዓት ናይ ብልፅግና ዝኽተሎ ዘሎ ኩነታት ተሪኢኻ ንሱ ንኤርትራ ኣይዞሌት ገይሩ ኣነፂሉ ካህርማ እዩ ዝደሊ ዘሎ ሕና ድማ ግብፂ ንዓታቶም ክቕርቅሩ ይደልዩ ኣለው ስለዚ ኣብቲ ጉዳይ ናይ ግብፂ ንርኢ ኣለና ምስ ግብፂ ፅቡቕ ሽርክና ጌርና ኣለና ኢማራት ኢትዮጵያን ሕሜትን ክትጥቀም ትደላ ስዑድያ ድማ ንዑ ካውንተር ክገብር ኣላ ስዑድያ ድማ ኣብቲ ጌም ትመፅእ ኣላ ኢማራት እዚ ቀጠር እውን ኣብዚ ጉዳይ እዚ ምስ ሱዳን ኣለያ ስለዚ ኤርትራ ምስ ቀጠር ዘለዋ ዝምድና ንምሕያሽ እውን ዓብዪ ፅቡቕ ነገር ኮይኑ ይስማዓናኒ ኣሚነ ኤርትራውያን መይ ብታሕቲ መጋረጃ ይገብርዎ የሉ ምስ ቀጠር ዘሎ ዝምድና ምትዕርራይ ወሳኒ ኮይኑ ይስማዓኒ ምክንያቱ ቀጠር ንዶናልድ ትራምፕ ምናልባት ካብ ስዑድያ ንላዕሊ ፅልዋ ዘለዎ ኣብዚ እዋን እሳያ ኣብ መብዛሕትኡ ነገራት ናይ ዲኣርሲ ይኹን ናይ ኻዛ ይኹን ናይ ራሽያ ይኹን ኣብቲ ሽምግልና ቀዳመይቲ ሃገር ዘላ ቀጠር እያ ስለዚ ኤርትራ ንቀጠር እውን ንክትሕዛ እንተትኽእል ምስ ስዑድያ ፅቡቕ ዝምድና ስለ ዘለና ብኡ ጌርና ምስ ቀጠር እውን ዝምድና እንተዝግበር ኣነ ኣክቹሊ ከም ናተይ መረዳእታ ኣብ ፖለቲካዊ ፅልዋ እንድሕር መፂኻ ካብ ስዑድያ ንላዕሊ ቀጠር እያ ሓይሊ ዘለዎ ኣብ ዋሽንግተን ኬድካ ንኣሜሪካ ንምፅላው እንድሕር መፂኻ ካብ ስዑድያ ንላዕሊ ቀጠር ነቲ ገይም ማስተር ገይሮም ኣለው ስለዚ ምስ ቀጠር ዝምድና እውን እንተዝዕረ ነይሩ ካብ ቀደም እውን ምስ ቀጠር ፅቡቕ ዝምድና እዩ ነይሩና እዚ እውን ፅቡቕ ኣብ ልዕሊ እቲ ናይ ግብፂ ናይ ስዑድያን ጌርናዮ ዘለና ሳልሳይ ኣገዳሲ ድርዒ ምኾነና ነይሩ ባህላ ያነ ስለምንታይ ኤርትራ ነዚ ሕጂ ተፈጢሩ ዘሎ ጋብ ዝያዳ ነቲ ናይ ስዑድያን ግብፅን ማስተርሊ ብዝለዓለ ደረጃ ተጠቂምናሉ ኣለና ናብ ውፅኢት ጥራይ ክቕየር ንፅበዮ ዘለና ናይ ዓሰብ ዲል ድዩ ክገብር ናይ ሴኪሪቲ ዲል ድዩ ክግበር ኣፅዋራት ድያ ክትረክብ ኤርትራ ዝኾነ ነገር ክትጥቀም ክትክእል ኣለዋ ካብኡ ንብላ ኣለና ምስ ቀጠር ድማ እንተዝመሓየሽ ነይሩ ቀጠር ዝያዳ ኣግረሲቭ ዝኾነ ፖለቲካ ዝፃወት ኣካል ስለ ዝኾነ ንኤርትራ ዓብዪ ብልጫ ምሃባ ግን ምስ ገጠር ከዓ ዝኾነ ዘበኣሰና ኩነታት ነይሩ ኣብ ቤት ፍርድታት ዝበፅሐ ኬዝ ነይሩና ግን ፖለቲካ ከምኡ ሎሚ ፀላኢኻ ዝነበረ ትማል ፀላኢኻ ዝነበረ ሎሚ ዓርክኻ ክኸውን ይኽእል ሎሚ ዓርክኻ ዘሎ ፅባሕ ፀላኢኻ ክኸውን ይኽእል ምቅያራት ስለ ዘሎ እቶም ሓደ ሓደ ንኤርትራ ይትምከር ትብሉ ድማ ንኤርትራ ይኮንኩን ዝመክር ዘለኹ ኣነ ብዛዕባ ሃገረ እየ ዝዛረብ ዘለኹ ፖለቲካ ድማ መንግስቲ ኤርትራ ጥራይ ኮነ ዝምልከቶ ንዜጋታት ኤርትራ እውን ይምልከተና እዩ ንሕና ዝምልከተና ዝመስለና ከንዛረብ ድማ ግቡእ ኮይኑ ዝስማዓኒ ኣይሆፕ እዚ ሕማቕ ኣይስማዓኩን ይኸውን እቶም ሕማቕ ዝስማዓኩም ንዓይ ሕማቕ ክስማዓና ይትፀበዩ ንዓኻ ከምኡ ክስማዓካ ዘይምኻሉ አእምሮኻ ጥራይኻ ክትፍትሽ ዘለካ እየ ዝብል ትናንትና ተፈናቃዮች እስካልተመለሱ ድረስ ጦርነትን ማስቀረት የሚቻል አይደለም ሲሉ ጀነራል ታደሰ ወረደ ገለጹ። ከሰሞኑ የታየውን ረሃብ ተከትሎ ከተለያዩ አካላት በኩል የሚሰጠው ምላሽም ቀጥሏል። ባለፉት ጥቂት ዓመታት ከ280 በላይ ተፈናቃዮች በረሃብና ተያያዥ ምክንያቶች የሞቱበት የአዲ መሐመዳይ የተፈናቃዮች ካምፕ እንደዚሁም በተመሳሳይ ምክንያት በእነዚሁ ዓመታት ከ330 በላይ ተፈናቃዮች ለህልፈት የተዳረጉ ከም ትሪእዎ ዘለኹም ኣብ ኢትዮጵያ ዘሎ ኩነታት ብቓላት ክትገልጾ ኣዝዩ ከቢድ እዩ ምክንያቱ እቲ ብልፅግና ኣብ ንሱ ገንዘብ ናቱ ኣብ ኢትዮጵያ ኣብ ተፈላለየ ቦታታት ከምዚ ዓይነት ጥሜት ሽግር ኣፀቦ ወሪድዎም ኣብ ዘሎ ኣብ ሓደ ሃገር ከምዚ ክህሉ እስከ ዲስፓሪቲ ከርእየኩም ደልየ where is this look at this ከም ትሪእዎ ዘለኹም ኣብ ኢትዮጵያ እዚ ኣብይ ኣሕመድ ኣብ ዘን 2-3 ዓመት ዝሃነፆ ምዃኑ ዝንገር ዘሎ እዩ ኣብ ኣዲስ ኣበባ ማለት እዩ እዚ ክሃንፅ ከሎ ብዙሕ ካፒታል ብዙሕ ኢንቨስትመንትን ብዙሕ ገንዘብን ወሲዱሉ ኣሎ ናው ኢትዮጵያ ኣብይ ኣሕመድ ከምዚ ከተማ ንክሃንፅ ፅቡቕ ነገር ነታ ከዓልካ ከም ድሌትካ ኣብ ሃገርካ ድሌትካ ፅቡቕ ነገር ምህናፅ እሱ ይኮነን ፀገም ከመይ ገይሩ ሓደ ሃገር ኣት ሴም ታይም ከምዚ ዓይነት ድኽነት ወይ እውን ከምዚ ዓይነት ነዚ ስእሊ ትሪእዎ ዘለኹም ሕጂ ቀይርዎ የለ ማለት معات أسكع قصة التاسل زلوا يوتيوب سل ده يفتو سل ده عصون الفيديو نتسأل تاد دحان زخون سألك أيروي سلام تايكم تقبر زلوا أبي إثيوبيا إذا زربازيا نزيا خبرها لكم سل زلوا خي انتهيت علامة أبز سمعوه
ጦርነት ያደቀቀውን ህዝብ አይ መስበር ነው የተፈለገው። እንዳይነሳ አድርገን ሰብረነዋል። 50 ዓመት 100 ዓመት እንዳይነሳ አድርገን ማለት ይሄ ነው። ይሄ ህዝብ አሁን ጦርነት ሊሸከም አይችልም። ይሄ ህዝብ አሁን አማራጭ የለውም። ዘግቶበታል እኮ ወደ ትግራይ ዘይትም ሽንኩርትም ምናምንም የፍጆታ ምርትም እንዳይገባ ተዘግቷል። ነዳጅም እንዳይገባ ተዘግቷል። ስለዚህ ይሄን ተከትሎ ቲፒኤልኤፍ كم تري ولا لهم تايز بعزلو أب بزح جزء كن سمعوا صنعنا كابتي أخيبتات ناي بلتقنا ناي أبيديو ويوناي تومرو مما زوج زنا برد زبلو ونزنا يسمين حزبي أصب يعني خان الداخل مخن كلالنا مدخام على الدماء مورالو استداخمه حيلو استداخمه منفسو استداخمه كك على زي كل قبر لنا كبحال كله زن رياز لنا هنا هذا عبرة تثبت ميت غير كان تلادي كايخك على سايكلني عند علاماته كم يجرد لا تيركبيو سلازي نتيجة بك كم حبرة تسب أبولوتيكا نخي نتفن نمسالات خيك على سنة دليقة بتميت غير كاعت حزوز لك أبي أحمد دما كل تنجر أبيدو تمفتح أبيدو سلوزلو نزوم حزبنا يسمين بين لا غيرو قط أبي العزو نابزو خونا خمزي كدو غير ومالو اتوت سيد ناتو دما نابنت أبزو غربا هو حات وقوخ قبر خليو كاب تقراي كوينات كما تخلي زبل زلو قد متو كوينات تايز قبر زلو زخوني يقوم باجت ناباتهم كم زي كيت مقبو خمزي آتوهم ندارك كم زي آتوهم مدهنيت كم زي آتوهم كال نقرات كم زي آتوهم زخان تايو ادخلك على زي حسب زنبر زبون مورالي تنكفيو لوجيستيكس انت زي بالكختك على سايت خليها it's plain simple قلل زبالة نقر بزي مقبن ماين ننوح كتك على سايت خليها انا قزيت اسمي مكعد كيت خليها ننوح قنايت خليها سلازي كامن تي بيزيك مسرة هاوزة اللي كان قرات بون دعر هيزكا تناي مكلاس أغمخا نات داخمي زغي سلازي كم نريد لنا بانكن تانكن عبيدو سلزخوني خلي كل نجار عبيدو نداد عبيدو سلزخوني تبلتقنا بعلو نزي فطرو صقم نزي صقم كقاطم بتقراي نمن خصال لجي هو حات يومكم غيرو ما يمزبلو زلو هو حات نتز وهاب زنبره قربات ناب ኤርትራ ናብ ሻዕቢያ ስለተሰጋግሮኩም የምዝብሉ ዘሎ ቶም ፕሮፓጋንዲስትስ ናብ ኤርትራ ስለተሰጋግሮ ዘሎ ህዝቢ ትግራይ ከምዚ ኢሉ ክጠምኽ ኢሉ maybe ነዚ ነገር እዚ ኣብዚ ጌታቸው ረዳ ዝበሎ ስምዑ it's just أكمل كنتات وديقهم كم زلوا بزي خطفل. زي كم زيلون كله معاتي بعتو جيتها شوردا زمرح ودب سمرتون عبل لسه بسلطنته وحتى ترير سجمتي كوسات عوعي تقريبا لهم. وجل دحرتن واردياتهم لعلي زخون جزء بجحلة ورقن مريتن جبوهم عبزحبة الأوان سعان مجبن مدحنتن تم زابلتي مماتهم رأسنا كندنن جيرون نعيو قبل سمرت عفليت لهم. سمرتن زي جلسة عبهلو كنتات تبراي بفلاي ما بدايتهم زابلتي تبراي عملكتو عبزر جح مجلسهم. كرم هزبي ودب مدحان زبل نايت دحر وجلة زبل وهو حر مزمر سبعوي هليناوي مورالون حقاون قبولنات زيبولو يزبلو سمرات بزي عمر دما حزبنا يهرلغلو زبلم اتي ودب زي عبل علي حزبنات استفتر محزني كنتات بوز كفتح نخلهم سبعوي تكالات ساوعيت اغريبلم اتي ودب عم مجلسيو سقايت مزابلتي كاب ميديا تخويلو عالم كيريون كي سمعن سلسته جبرم انت زيو كينوم اب كارت كبابيتا زلو تمزابلتنان سدتنياتاتنا نون اب مسر سقاي موتن كمزلوم زتراتر ايكون نيلوم بصحوت سلحيت زبنا نابزي بركي كبصح زغبره غجله دحرتن حاشاخورن زبلم نمرحت وحات حزون اتي زلاقي مفتحي زخونه تو مزابلت وغناتنا ناب مربتهم نكملوس زخل سممعنات بريتوريام بمولنات كفصمن حق منግስት ክخبرن يغبا كم زغبا ايو غليصم وتوساقي بالسمرات كل تግራባይ نزي مبغسي كل عين طفات زخونه غجله دحرتن حاشاخورن كاب انغدع حزبنا نحنسابن حوارن كوغد حبيرنا كنقالس يغبا كبل ودب سمرات تعوي تقريبا لهم أمو داتا من العالم نزركو تجارون فوتو محبرسب عالمن عبت مزابلتن سدتنياتاتن زولو سقاي تقراوي بحافشام عب حصاتن زقات مكبيد كنت يوم لهم نقيتاቸው ዳር ይማብልዎ እዚ ዝመርሐ ዘሎ ክልል ክጣም ትኽእል ሓደ ግዜ እኮ ተመራሕተውን እኮ ኣመስያት ነፍሶም ኣይሩን እዮም ከምዚ ዓይነት ዘፍጣት ንዕርኸንካ ገጅፍ ከመይ ጌርካ ንሓደ ጥሙይ ህዝቢ ክትውክል ትኽእል ጥሜት እኮ ካብ ነፍስኻ ክጅምር ኣለዎ እቲ ዲስፓሪቲ ወይ ውን ትፍልልይ ነገራትና ኢትዮጵያ በዚ ውን ክትዕቅኖ ትኽእል ኢኻ ብሕፅር ዝበለ ማለት እዩ ተርባባት መራሕቲ ሰብሲ ብጥሜት ከም ዘይትርብብ ፅቡቅ ጌርና ኢና ንፈልጥ ክልተ መዓልቲ ሰለስተ መዓልቲ ከይበላዕካ እንተፀኒሕካ ከብድኻ እንተወሓደ ከብድኻ ናበይ ገፁ ከም ዝኸይድ ኣይጠፋካን እዩ ዝኾነ ከም ንሪኦ ዘለና ነዚ ዝግበር ዘሎ ኩነታት ናይ ትግራይ ሓገዝ ህዝቢ ምስ ተላዓለ ድማ እንታይ ገይሮም ረይዎም
ለምሳሌ ዛሬ አንዱ ቲክቶከር ምን ሲሰማውት በመኪና መድኃኒት ይዤ ሄዳለሁ መድኃኒት ያላችሁ ስጡ ሲል ሰማውት። እንደዛ አይፈቀድም እንዴ? ንገሯቸው ለነዚህ ለትንንሾቹ ህዝብ ስለያስክ ማት ከጀርባ ስላለ አይደለም። እንደዛ አይሆንም። መድኃኒት ታረጉልኝና በመኪና አድርጌ ይዤ ሄዳለሁ ቶሎ ብለን መድኃኒት እናሰባስ እንዲህ የሚባል ነገር የለም። ዋይ ስለምታይ የለን ዝብል ዘለዚ እቲ መንግስቲ ዝቆጻጸርን ተቆጻጺሩ ስርሑ ዝሰርሕ ተዝኾን ተገበር ጠሚለት ህዝቢ አፈጨሎ ኮይንካ ሚዲያ ነቲ ክግበር ዝኽእል ብትብታር ንመን እዩ ዝቃወም ዘሎ እንጂ ነዚ ትግራዋይ አክቲቪስት እዩ ስለዛ ነገር እያወሩ ሆነና ከዛ ደግሞ ሪፈር መባል ያለበት ሪፈር እየተደረገ ነው። ይህ የምግብ እጥረት ሶልቭ ለማድረግ ደግሞ ከምግብ ካምፓኒዎች አዲስ አበባ ጋር ሆኜ እኔ ቃል እገባለሁ። ስለዚህ አዲስ አበባ ውስጥ የሚዎች ካላችሁ ይኖርብናል ወደ ሕጻጽ ማለት በዓል እዚኦም ቲ ዝኾነ መድኃኒት ማሃቡና ንሕና ናብቲ መግቢ ይኹን መድኃኒት ሃቡና ናብቶም ሰባት ከነብጽሑ ኢና ኢሎም ሚሊዮኖች ተከታይ ስላለ ሚሊዮኖች ሕጂ ከም ንሪኦ ዘለና እነዚ ጥራይ ኩንኩን ታርጌት ገይረ ዘለኹ እዚ ተደመረ ካልኦት ናይ 150,000 ፎሎወርስ ዘለዎም እንታይ እዮም ዝብሉ ዘለዉ ህወሓት ነዞም ጥሙያት ትሪእዎም ዘለኹም ንፖለቲካ ኢሉ ቀሪብዎም እዮም ዝብሉ ዘለዉ እንታይ ማለት እዩ እታ ናይ ህወሓት አጀንዳ ወይ እውን ፕሌይቡክ ብልዋ እንታይ ትብል ንህዝብኻ ተጥሚ ንሶም ዝብልዎ እየ ዝብለኩም ንህዝብኻ ተጥሚ ምስ ጠመየ ኣብ ቪድዮ ቀዲሕካ ብዓለም ደረጃ ድንጋፂ ከም ትረክብ ትገብር ሽዑ ነቲ ህዝቢ ክረጡ ኢሎም ንዝብዎ ረድኤት ወሲድካ ድማ ሸየጥካ ኣፅዋር ትገዝኣሉ ውግእ ድማ ትጅምር እዚኣ እታ ናይ ህወሓት ገይም ስለዚ እዚ ተጠሚዮም ዝበሃሉ ዘለዉ ህዝቢ ሕጂ ናብኣቶም ክኸይድ የብሉን ረድኤት ናብኣቶም መድሃኒት ክኸይድ የብሉን እዮም ዝብሉ ዘሎ ምክንያቱ ህወሓት ክሰርቆ ስለ ዝኾነ እዚኣ ድማ ነቲ ህዝቢ ንክተጥፍኦ ምክንያት ህወሓት ትጥቀም ማለት እዩ ውዕል ፕሪቶሪያ ካብ ትፍርም እኮ ኩናት የለን ህዝቢ ናትካ ኣብቲ ካምፕታት ዘሎ ህዝቢ እዚ ሽግር እዚ ክወድቀ ይግባአን እዩ ብፍላይ ድማ ሃገረይሲ ፅርግያውን ካትራመን ይሃንፀላ ኣለኹ ትብል ተኮይንካ ንእሽተይ ክፋል ናቱ ንህዝብኻ ክትረድኣሉ ምኽኣልካ ነርካ ከምዚ ንሪኦ ዘለና እዚኣቶም ኣፈጨለ ኣብ ላዕሊ ኮይኖም ላዕሊ ክኾኑ ይደልዩ መቸም እቲ ሚድያ ኣብ ንሓትሕዱ እውን ኣብ ከቢድ ባእሲ ዘሎ ሁለት የታዘብኳቸው ነገሮችን ልንገራችሁ። እኔ አለፍ ብዬ ቲክቶክ ላይ አያለው ሚዲያ ላይ ምናምን እና አልቀበላቸው የነበሩ ትንተና ሲተነተን አየሁት። ኤርሚያስ ለገሰ ወዳጄ እነዚህ ልጆች ያገ የሰበሰቡትን ሰብስበው ለዛ ህዝብ ምግብ፣ እህል፣ መድኃኒት በመውሰዳቸው እንደ ወንጀል ተቆጥሮ የፌዴራል መንግስትም ይሁን ማንም ቢያስራቸው ይጸድቃሉ፣ ቢገላቸውም ይጸድቃሉ። እንዲህ ብለህ አስፈራርተህ ከሚሰሩት ለዛ ለተራበ በምን አንደበት እንደምታወራው ላላክ ጠማኝ ራበኝ የምትልን እናት ጥማቷንና ራቧን ለማስታገስ የሚንቀሳቀሱ ልጆችን ከም ትሪእዎ ዘለኹም እቲ ዘረባ ከምዚ ንብሎ ዘለና ኢና ነዚኦም ሰባት እዚኣቶም ነዚ ምስኪን ህዝቢ ተወፂኡ ጥምዩ ዝበሃል ዘሎ ክሕግዙ ንዝፍትኑ ንኸይሕግዙ መድሃኒት ንኸይኣቱ መግቢ ንኸይከይድ ድራማ እዮም ዝሰርሑ ዘለዉ ኢልኩም ተብሉ ዘለኹም በጃትን ጠምየን ዘለዋ ኣዴታት ኩኑ እዩ እቲ ዘረባ እንታይ ዝፈጥር ዘሎ እቶም ከም በዓል ኤርሚያስ ለገሰ ዝኣመሰሉ ነቲ ኩነታት እዞም ናይ ህወሓት ናይ ትግራይ ኣክቲቪስትስ ንኣጀንዳ ናቶም እዮም ዝጥቀምሉ ዘለዉ ስለዚ እቲ ዝግበር ዘሎ ንኢትዮጵያ መጀመርያ ሕዚንዎም ዘሎ እንታይ እዩ ኣብ ኢትዮጵያ ጥሜት መላው ናይ ብሓቂ ተቆጢዖም እዚ ስእልታት እዚ ኣመና እዩ ነቲ ንሳቶም ናይ ፓራዳይዝ ስእሊ ክገብርዎ ዝደልዩ ዘለዉ ኣባላሽ ኣሎ ብዓለም ደረጃ ድማ ጫውጫውታ ተፈጢርዎ ስለ ዘሎ ቫይራል ኮይኑ ስለ ዘሎ ከመይ ጌርካ ንስኻ ዝሃብተመት ሃገር ይሃንፅ ኣለኹ እናበልካ ብልፅግና እናበልካ ከለኻ እቲ ናይ ኣፍሪካውያን ኢትዮጵያ መቸም ኣብ ዲክሽነሪ ናይ ኤውሮጳ ብጥሜት ትፍለጥ ስለዚ ኣብ 2025 ብኢንዱስትሪን ብቱሪዝምን ክፍለጥ ዝደላ ኣብይ ኣሕመድ ኣጋይን እታ ናይ ቀደም ናይ ኣቦታቱ ሽም ብጥሜት ሕጂ እውን ብኣይ ትፍለጥ ዘሎ እዚ ጥሜት እዚ ድማ ብብዙሓት ኣክቲቪስትስ ወፂኡ ኣሎ ዘልታት ኣብዚ ከተምፅኦ ከቢድ ስለ ዝኾነ እምበር እቲ ጥሜት ኣብ ኢትዮጵያ ዘሎ ኣዝዩ ከቢድ ምዃኑ እዚ ኣብ ትግራይ ተራእዩ ዘሎ ኣዝዩ ከቢድ ጥሜት ከም ዝኾነ እዩ ዝንገር ዘሎ ናው እዚ ንሪኦ ዘለና ኣብ ኤርትራ ናብ ኤርትራውያን እውን ካብኡ ዝገድድ ከም ዘሎ ይሰማዕ ኣለኹ እዚኣ ስምዕዋ ንኣብነት ንሓቅነቱ ግን ባዕልኩም ኣረጋግፁለይ Did you
እጂ ከምዚ ኤርትራውያን ሕጅሪት ቪድዮ ለና ቀደም አይፈለጥኩን ግን ብዛዕቦ መልሲ ለውን ክርየ ብሓፈሻ እንታይና ንርኢ ዘለና ኢትዮጵያውያን በዓል እዚ ኤርምያስ ለገሰ ዝነበሩ ቀዳማይ ነገር ኤርትራ እዚኣ ድኽምቲ ኤርትራ ዝሞተት ሃገር ወይ ሓንቲ ዘይብላ ኮይኖም እቲ ኢሜጅ ናብ ኤርትራ ከፀግዕዎ ዝደልዩ ዝነበሩ ተገምጢሉ ኣብ ዓዶም ይመጽእ ኣሎ እዚ ድማ ካልእ ኣብዚ ሕጂ ለንቀነ ክርዮ ፀናሕኩ ኣብ ካልእ ግዜ ከምፅአ ኣምሓሩ ሕማቕ ተሰሚዕዎም ኣሎ ንባዕሎም ናይ ትግራይ ቃንዛ ስለደይ ተሰምዖም ኣይኮነን ኣይመስለንን ኣብ ኣምሓራ ዝገደደ ስቃይ ኣሎ ግን ክንዱ ኣቴንሽን ይረክብ የለን ኣብ ክልል ኦሮሚያ ከምኡ ኣሎ ብዙሕ ቦታታት ዝተፈናቐሉ ሰባት ዝቕመጡሉ ኣለዉ እሱ እውን ኣሎ ስለዚ ስለምንታይ እቲ ኩሉ ሓገዝ ናብ ትግራይ ጥራይ ዝኸውን ዘሎ ዝብል ዘረባት ትርኢኻ ኣብቲ ሚድያ ማለት እዩ እንታይ ዘርእየካ ዝኻ እታ ዝፈጥርዋ ዘለዉ ኣዝያ ምዕብልትን ብልፅግና ዘለወን ሃገር ዝብልዋ ዘለዉ ናብ ኩላቶም ብማዕረ ስለተይ ትኸይድ ዘላ ማለት እዩ ብዝኾነ ኣነ ዝርዮ ዘለኹ ኣተሓሒዘ ክበኩም ስለ ዝደሊ መጀመርያ ነዛ ኣርእሲ እዚኣ በዚኣ ክዓፅዋ ክፍትን እየ ነቲ ዘሎ ኩነታት ናቶም ናብ ፖለቲካ ዝሰግር ነገራት ስለ ንርኢ ዘለና ኣብ ትግራይ ዘሎ ዝሕገዝ ዘሎ ገለ ዘሎ ኣምላኽ ይሓግዞም ክንብል ይደሊ ግን ንግረ መንገድና እዛ ጉዳይ ናይ ኤርትራ እውን ሸለል ክንብላ የብልናን ምናልባት ሓቅነት ኣለዋ እዚ እውን ስምዕዎ እስከ ኣብ ዳባት ዘለው ኤርትራውያን ስደተኛታት ኣሕዋትና ኣዝዩ ብዘስካሕክሕ ኣጋጣሚ ካብ ዝነበርዎ ማዓስከራት ተባሪሮም ከብቅዑ ኣብ ዘለዎ ዳባት ድማ ብጣዕሚ ብዘስካሕክሕ ኩነታት ብዙሕ ሽግራትን ፀገማትን ይሕልፉ ኣለዉ ስለዚ ነዞም ብዙሕ ሽግራትን ፀገማትን ዘሕልፉ ዘለዉ ወገናትና ንብፅሓሎም ሕጂ ኩልኩም ስነ ጥበባውያን ሕጂ ናይ ብሓቂ ኤርትራውነትናን ህዝባውነትናን እናርኤሉ ግዜን ሰዓትን ማንም ሰብ ዘይ ኣብ ሕፃት ዘሎ ይኸፍል ዝገርመት ግና ዝኾነ ሰብ ኣብኡ ከይዱ ስለዚ የቀድሖ ጥራይ ኣብ ዝቐረባ እዋን ከ8 ቆልዑት እኮ የመይቶም ብሰንኪ ጥሜት 8 ቆልዑት ህፃውንቲ የመይቶም ኣዴታት እኮ ምግቢ ዝስእኖ ዝበልዖ ሲኢናን እኮ እግረን እኮ ተቆሪፀን እኮ እየን ኣቦታት እኮ ዒንቶም እኮ እዮም ዝዓውሩ ዘሎ ብፍላይ ድማ ናይ ዲያቤቲክ ሕማም ዘለዎም ይዓብዮም እኮ እዮም እተደለኹም ክሰደልኩም እየ ሰብ እኮ ዝበልዖ ምግቢ ሲኢኑ እኮ መሬት እናኩዓተ ዝሞተ ሬሳ ደርሆ ኮይና ደርሆ ድዩ ዓፅቢ ድዩ ከም ናብ ሰብ ኤርትራዊ እኮ በዚ ሕጂ እዋን ናብ ከልቢ ናብ እንስሳ እኮ የተለዊጡ ዘሎ ግን ኣብኡ ንሕና በቲ ናይ ሚድያ ነገራት ሰነፋ ስለ ዝኾንና እቲ ኤርትራዊ ድማ ኣብኡ ከይዱ ስለ ዘይቀድሖ በቃ ድሓን ዘለና እዩ ዝመስል ግን ክትገልፆ ካብ ትኽእል ንላዕሊ ህዝቢ ኤርትራ ይፀንት ኣሎ ዝገርመኩም ብፍላይ ኣብ ዳባ ዘሎ ብፍላይ ቶም 7,000 ዝኣኽሉ እዮም ኣብ ዳባ ዘሎ ቀድሚ ሕጂ ትፈልጡ ኢኹም እዞም ኦርቶዶክስ ቤተክርስትያን ኣሕዋትዮም ይፈልጡ እዮም 25,000 ዝኣኽሉ ኤርትራውያን ወርልድ ፉድ ፕሮግራም ን6 ወርሒ ዝኣክል ምግቢ ጠጠው ኣቢለ ኣለኹ ምስ በለ ኩሉ ሰብ ተረባሪቡ ብስንቆ ኢና ነቲ ህዝቢ ኣስጊርናዮ ስንቆ እናሰተና ኢና እቲ ሰብ ኣብ ኮርሸሌ ሸርኮሌ ዝበሃል ኣሚን ሲሪየስ እንታይ ከም ንብል ከማን ጠፊና ሕንጅስ እንታይ ደለ ፀገም ይወደይ ኤኒዌይ መቸም እቲ ከምዚ ሓውና ዝብላ ዘሎ ሓሳብ ሞ ኣይኮነን ዶ ንባዕልና ንኻልእ ሰባት እውን ከይተረፈ ንኩሉ ሰብ ከም ንኸውን ኤርትራውያን ዘዛርቡን ኣይኮነን ስለዚ ሕጂ ግዜ ናብ ዳባት ዘለው ሰባት ንብፅሓሎም ኣነ በዛ ወገነይ ብእስራኤል ዘሎ ኩሉ ዓይነት ዋጋታት ከፊለ ንኩሎም ዝፈልጦም ኣዕሩኽ ተይሊ ፈለጥ ተይሊ ገይረ ብዝተኻእለ መጠን ድሓን ዝኾነ ገንዘብ ክእከብ ከም ዘሎ ክገብር ክፍትን እየ ስለዚ ንውልቀ ሰባት ዝበሃል ንህቦ ገንዘብ የለን ትፀገም ዘሎ ከምዚ ከም ወትሩ ንሪዮ እዚ ጉዳይ እዚ ከመይ ገይሩ ብዝተማእኸለ ነገር ክኸውን ይኽእል እዩ ምክንያቱ ምሶሪ ነቲ ኤነርጂ ናይቲ ሰብ ክቐትል ኣይደለን እየ ከመይ ገይሩ ብምእኩል መንገዲ ናባቶም ክበፅሕ ይኽእል ነቲ ህዝቢ ዘፍርሆ ዘሎ ስድራ እዩ ከመይ ጌርካ ቀጥታ ናብቲ ህዝቢ ከም ዝበፅሕ ክትገብሮ ትኽእል ብዙሕ ግዜ ሕማቕ ተመክሮታት ስለ ዘጋጥም ማለት እዩ እዚ መቸም ኣነ ነዚ ነገር እዚ ክከታተሎ ዝኾነ ፅቡቕ ነገር ወይ ዘተኣማምን ነገር እንተርየ ናባኻትኩም ከምፅኦ ክሳብ ሕጂ ግን ናባይ ዝበፅሐ ተተኣማምን መንገዲ ኣይረኣኹን ኣለኹ ብኣ ክንሰግራ ኢና ንቐፅል ካብ ክልተ ነገራት ኣለዋ ናብዚ ከርእየኩም ደልዮ ዘለኹ ኤርትራት ንኤርትራውያን እዩ ነይርኩ ኤርትራ ናተይ ጉዳይ ኣነስ ኤርትራ ሃገር እያ ሓላል ሃገር እያ ኣበይ ይፈልጣ ኢትዮጵያ ቋንቋ ኣይክእሎ ግዛዕ ኣይክእሎስ ኣብ ምንታይ ይፈልጣታ ኢትዮጵያ ትበሃል ሃገር ሕዝስ ኤርትራ ንኤርትራውያን እዩ ዝምልከት ይምልከተን እንበል ኣነ ትግርኛ እኮ ይዛረብ ኣነ ኦሮምኛ ድየ ይዛረብ ወይ ኣምሓርኛ ድየ ይዛረብ ኣብ ኣስመራ ከይደ እኮ ኣነ እታ ሃገርስ ናተይ ክብርታት እያ ሒዛ ዘላ
ስለዚህ ጉዳይ ኤርትራ ንጎን ገዲፍካ ጉዳይ ኤርትራ ጓኒ ኻስ ኣብዘይ ኩሉ ነገር ኮለፍ ክትብል ታይ ማለት እዩ ታይ ማለት እዩ ታይ ሰብታይ ኮይኑ እንታይ ኤርትራ ክርዳእ ዘይከኣለ ማለት ታይ ኮይኑ እንታይ ኤርትራ ተፋትሕዋ ታይ ኮይኑ ሰብ حقيقة كيف تفكر؟ واه سلمت الدعوة إيرترا كزارة زي دلسة نا إيرترا كخسرنا بق إيرترا أنا هجرة كم مدة أتخاني نا أنا هملس أو إيرترا لو تموتي نا أنا هملس كم مدة أتخك على شيء سلمي تجري بدي إيرترا ولا حتى متعيب الله بدي أي بحر زخوني هون متعيب الله استراتيجي كربحنا بمرة أي رجاجة بجري الرجاجة أبي إيرترا لو تموتي إيرترا تجراوي تهاجر كوينا تجراوي ودبك خون كله إيرترا جي نزل دربات كن سمع خلنا بزح سميتات كما تقوم يخليو أبزحجي حياة سبعة سيدكم لينيركم تسمع دلكم تجوز سولو زلهم انتهي يفرقهم زلوا راي ويزبل زخونة نسبب لبز ولا يكون كان تعكن تسمع دو نعتاتهم من عنان تقمن لو زي تجراي كم كل اليوم كم هجر كما قال إثيوبيا اليوم ولا هجر كوينو من عمز بالكت كوينو إيرتراجم زجراب تزبي سبوزم دنا كل واحد داسيو إذا حدا تجراوي زبلو زلون نفسه زوكليو جن بقدر حق دما مبزحنا إيرتران فلتوين أبتنا تجراي إليت أبتجزي هو حات وخنا بجزي ما أصير تودق تابير ترازل وسرعات دمجينا كو جزي يمزبلون يروم نتامن نتهاجر نمكوت صار بزح عينة فتنا هالمعباي تجراي دوغلو الربال بزح الزراب زنبري زي أب عجلك فال إليت أبرسهم كم زلوا فلوتيو زي حو زي سبزي زي نجرنا زلوا كتمسجن ويزك زي intention زي دليتات زي كم زلوا يزنجر زلوا سب كم دليت كم إنه يغليو أما وده تاجن دليتاتو كل يكفت أمالة تكونه إيرترا تجراوي تهاجر كوينا أبي إيرترا لو تنخمت أبي إيرترا سلطانة مكيار أنت قاعد يمو قال نجر كنت أوت هلا نازبل زي نبرة لو مقاط كنا تاتنا تجراي كمسلا دي فكرن بر أتي حلمتي تاج جنداتي ننوي حوان دي سرح مخانون أبرس بزحات كم زلوا ستيلنا نرزلنا زخونه أيتمنيت بلوني خاصة كم دليت كم إنه يخلي تكون الندجن كابو أصب بيغزر حقي تجراي أكلنا إثيوبيا اليوم ولا تنين نفسهم زخالم إيرتراجن كنا نترولو إيرترا إيرتراويانيا دعلا دحري إيرترا جيبوتي صوماليا خلوا الفقرات وما خلوا هذا الملك تاسع إثيوبيا تباني أساس تشحيح على بتوجه أساس تجزي يروح صومال يحكم حزبي يحرز من يسبن مليونات حمتات دحري تملسنا هذا دام الإيمان أتي زمناوي هاجراونا أمور أفريقيا نفس كذا بس أوروبا متزاتي إثيوبيا أنا على تجزي في تبكى حاجة دوبا استون أوروبا جزاتي بالفرما الدولات خليهم تحتي كنتري ورد لهم بس عم قدرت إمباسي إيرترا بأمريكا أتو برهان قبل هو هبايا نبي حق تصبغ يابزو وان زكمو نقطة الاسكابتم نابوليتيكا درا تواساتي وصل الحزبي زتات زل الحزبي ساعات مش حزبي يطلع مش شعبيات تقبر لهم بركة مش حزبي يطلع مش شعبيات كم تقبروا زلهم ما يدوي مش شعبيات صملوا زقبل تبعت حزبي يطلع فتو تشلو أنت حزبي يطلع مسوينه أتصون زلهم يزعلوا زلهم سلامي اللي معك كم ينحزبي يطلع كينا ودعلكي يعني كده إذا صمدو ناي هلاو إسياس زقصلي هلاو إسياس كه زبير فايتفل تفيجوا شعبية أسمر إذا خرجتوا ما لا ده يقولوا لا فشحات زبيرتا بس بيتم بسدات سنين من سنة زبيرتا كم تسخم العنات بلونا زلخم سيريس كوينا عند حرق خصاب تحت وريدنا معلو دي فلت مساخم زلنا زمدنا صباح نقول إلى أنت دا وريد أنا بقول كي شيء I don't know مالت أيتردأكم وانا لكم حيلنا ميديا يسريحكم نزبزحكم أو لكم سي ميديا يسريحكم ميدياكم تسريحكم مر أبايتا زفرسكم وجنباري لا ولا جلس جبركم أنا بحفشة انتايو زياتهم بعد تراش نتي تقراواي لعلو نخصقلو نبعلو منص أفكوينهم عصر تجزي دزارة بس نبر كابان كابون هجي عيناي تقراواي ندحري لكمني كبيدي نخطوسن كمان مخنياتو السامس إيرترا صمدو أنت جبرنا صبوا يندحري لانو السدما هذا صمدو نيرترا سلزربح حزب إيرترا كموتن كوجن سلزدحن عاب حدا جايو مخنياتو حزب إيرترا كوجن زدحنا يكون نزل رئيسو
ናይታ ኩርሲ ቦታ ዕድሉ እናፀበበ ስለ ዝኸይድ ንነገራት በታ ኩርሲ ከመይ ጌርና ንረኽባ ጥራይ ዝዕቅና ንሱ ስለዚ ህዝቢ ኤርትራ ካብ ኩናትን ደምነትን ካልእን ብፅምዶ ድሒኑ ድሮ እቲ መንፈስ ናብ ኤርትራ ክንከይድና ዝበሃል ዝነበረ ቅሒሙ ኣሎ ኦልሬዲ እዚ ንዑ ከም ፅቡቅ ኣይረኣዮን እዩ ካብታ ኩርሲ ስለ ዝረሓቐ ሓደ ካብ ሕማሙ እዩ ዘሕምሞ ዝበሃል ከዚና ንርኢ ዝኾነ በዚያ ጌርና ክንውድእ ኢና ዘልዕሉ ነገራት ስርዓት ኣብይ ኣሕመድ ኣማኸርቲ ንሳማራውያን እዮም ዘልዕልዎ ዘለዉ ባዕሎም እዮም ዘልዕልዎ ዘለዉ ባዕሎም ኩናት እናልዕሉ ባዕሎም ንኩናት ዝኸውን ጠበንቺ እናመሃዙ ካልኣይ እንደገና ኩናት ካብ ምልዓል ሓሊፉ ካሊእ ዝፍይደ ነገር የለን ካሊእ ዘምፆ ነገር የለን እናበልካ ኣደባባይ ወይ ቅራሕራሕ ምባል ትርጉም ዘለዎ ስለ ዘይኮነ እኒሆ ሜዳ እኒሆ ፈረስ ትኩናት ይጀምሮ ሳማርያንስ ሰብኣይ ተኮይኑ ንዓድ ይብልዎ ኣለዉ እንዳ ኤርትራ እኮ ኣብ ልዕላዊ መሬትና ሓንቲ ሓረር ተኩስ ኣይንዕገሰካን ክብልዎ ኣለዉ ኣብ ልዕላዊ መሬትናን ኣብ ባሕርናን ዝኽፈል ዋጋ ኩሉ ክንከፍል ንሕና ድልዋትና ክብልዎ ኣለዉ ተራ ኮይንዳ ዘይኽእል ኣመኻር ኒዳ ጀምርዳ ዘይብለና ግርብ ካብዚኣ ሓሊፍና ሓንቲ ለንቀነ ዝረኣኽዎን ካብ ገለ ሃገራውያን ዜጋታት ድመፃ ዘለዋ እየን ሓደ እንታይ ኢሉ ፅሒፉ መስለኩም Eritrea lifted ban on all private construction that was imposed since 2006 ካብ 2006 ጀሚሩ ኣብ ናይ ግሊ ህንፃ ትካላትን ግለሰባትን ወሪዱ ዝነበረ ማዕቀብ ኤርትራ ልዕላቶ ዝብል መጀመርያ ሓቂ ይግበሮ እዩ I don't think ኣነ ዝኾነ ይኹን ኣዋጅ ዝረኣኽዎ የለን ምናልባት ኣነ ዘይረኣኽዎ እንተሎ ድማ ኣፕዴት ግበሩና ስለዚ ካብ 2006 ፕራይቬትሊ ሰብ ግሉ ትካላት ንኸይሃንፅ ወሪዱ ዝነበረ ገራ ከም ዝተላዕለ እዩ ዝነግር ዘሎ ሓቂ ይግበሮ እዚ ሓቂ እንተዝገብሮ 2026 ናይ ብሓቂ ተስፋ ዘሎ ዓመት ምኾነት ኣይነው እቶም ገሊኹም ጆርጆ ገዛ ቪላ ክትሰርዕ ስለ ደለኻ ኢኻ ትብሉ ሰባት ኣለኹም መጀመርያ ጆርጅ ኣብ ዓዱ ገዛ ክሰርዕ እንተደለየ ቤናይ መለክዒ ሕማቅ ኮይኑ ዝስማዓኩም ኣብ ርእስኹም ዳርስሓት ስለ ዘለኩም እምበር ኣነ ካይደለኹን ከማ ነፍሲ ወከፍ ግዜ ህንፃ ብኤርትራ ክጅምር ኣሎ ክብል ከለኹም ባዓል ጆርጆ ቪላ ክትገብሩ ስለ ዘለኹም ሕስድና ጥራይ ዝረኣየና ንዓይ ኣይኮነን እዚ ጉዳይ እዚ ኤርትራ ኣብ ኤርትራ ዘሎ ስድራ የብልኩም እንዲኹም ስድራኹም ገዛ ኣብ ገዛ ካብቲ ዘለዎ ናብ ዳሕን ዝኾነ ገዛ ክሰግሩ ኣይትደልዩ እንዲኹም መን እዩ ዘይደልከሙ ሰብ ስደት ከይዱ ሰሪሑ እኮ ንስድሩ ሂወቶም ክቕይር ደሊ የስ ኣብ ግንባራት ዘለዎ ዜጋታት ኣለውና እወ ኣብ ግንባራት ዘለዎ ንስኻ ገዛ ስለዘይሰራሕካ ፅቡቅ ረኽቢ ኣለዉ ድዮም ንስኻ ገዛ እንተትሰርሕ ስድራኻ ገዛ ክራይ ዘለዉ ገዛ ክራይ ከማ መሓሰረ ብተዓዲ ሽዑ ካልኦት ሰባት ድማ ብዓቅሞም ነበሩ ስለዚ እዛ ዝብላ ዘሎ ይግበራ ሓንቲ ግን ኣነ እንታይ ገይረ ንምዃኑ መንግስቲ ስለምንታይ ናይ ህንፃ ጠጠው ከብሎ ይኽእል ዝብል መፅናዕቲ ከካይድ ጀሚረ ግን ምክንያታት ድማ ኣለዎ መንግስቲ ስለምንታይ ንህንፃ ጠጠው ከም ዘብል ከዓ ረኺበ ብኤኣይ ገይረ ሰርች ገይረ እንታይ ኢለ መንግስቲ ኣብ ከመይ ዝበለ ግዜ እዩ ህንፃ ጠጠው ከብሎ ውሳነ ክገብር ዝኽእል ምክንያት ኣለዎ ድኢልናሲ እንታይ ኢሎምኒ ቁጠባውን ኢኮኖሚክ ኤንድ ሶሻል ኢምፕሊኬሽንስ ኣለዎ ንኣብነት urban areas like Asmara face housing shortage እንታይ ዝብል ነይሩ እቲ መንግስቲ ነቲ ኣብዚያ ካልእ ግበር ኢለ ነረ political now there was another ኣብ ካልእ ግዜ ከምፃልኩም እየ ድሓን እንታይ ትብል መሲልኩም እታ ሓበሬታና ብካልእ ሰርች ገይሮም እዮም ገይሮማ እንታይ ትብል መሰረታዊ መንግስቲ ገዛውቲ ንምስራሕ ጠጠው ከብሎ ይኽእል እዩ ምክንያቱ ኢንፍራስትራክቸር ከምቲ ንሱ ዝደልዮ ክኾነሉ ስለዘይ ግለሰባት ሕማቅ ስራሕ ክሰርሑ ከለዉ ጠጠው ከብል ይኽእል እዩ ምንታን ፅቡቅ ስራሕ ንክስራሕ ስለዚ መንግስቲ ነቲ ህንፃ ጠጠው ምባሉ ብደፊኒሽን ሕማቅ እዩ ማለት ኣይኮነን ግን ከምዚ ናይ ኤርትራ ነዊሕ ጠጠው ክብል ከሎ ድማ ስምብራትናቱ ቀሊል ክኸውን ኣይክእልን እዩ ስለዚ እዚ ሰብ ዝብላ ዘሎ ሓቂ ይግበራ ኣነ ብኣይ ወገን ሓቂ እንተኾነ ደስ ብለኒ እንተዘይኮነ ከዓ ሰብ ብትዕግስቲ ከምቲ ቅድሚ ሕጂ ዝነበረ ክኸውን እዩ ማለት እዩ ኣነ ክመፅእ ከለኹ ዓበይትን ብዙሓትን ሓሳባት እንድሒዘ መፀ ሕጂ ነቲ ኣነ ዝብለኩም ትቕበልዎ ዲኹም ኣይትቕበልዎን نقبل هنا تتكبروا وديكم أي تتكبروا وديكم نتكبروا بلا حجي بانك خنزمتينا هيدق ماني ساكت هيدق ماني تيزودا بانك خنزمتينا دقي مو أي سلس عليك سدت كذا كتمهاري قالنا بالنمبر كتسدد ثبتين قاعد كي تقون كاتا بانكي كنزمت إينا سوري سوري وا انتي فيلم دي زرزر له انا فيلم منبر نسرح بلنا له ثبتين قاعد
መቸም እዛ ፊልም ካብ ዲያስፖራ ትብል ዝባጡ ዝበሃል ዘሎ ካብ ደገ ምስ መጽ እንዲሁ ዓበይቲ ሓሳባት ሒዙ መጽዩ ተን ዓበይቲ ሓሳባት ዳን ጽቡቕ ይግበሮ ዝበሃል እኮ ከምዚ እዩ ዓበይቲ ሓሳባት ባንክ ክንዘምት ኢልካል ዘረባሎ ናይ ባሕቂ ጽቡቕቲ ኮሜድያ ኬት ክብራ ይብሎም ናይ ባሕቂ ደስ ተብል እያ ነዚያ ክፋል ጥራይ ማለት ኣይኮንኩን ግን ማራስ ሸቓት ነዚያ ዓበይቲ ሓሳባት ኢልካ መጺኻስ ወይነ ጉድ መቸም ሓደ ክነናቱ እዩ ዘለዎ ንቐጽል ዝኸበርኩም ኤሪትራውያን ኣሕዋትን ኣሓትን ንዝመጽእ 3 ጥሪ 2026 ምትእኽኻብ ኤሪትራውያን ወይ ከዓ ንግደት ኣብ ጂኔቭ ፌስቲቫል ክግበር እዩ ብዝኾነ ሰብ ስዊዘርላንድ ተቐበልቲ ጋይ ስለ ዝኾኑ መጸልኦም ተወንዚፎም ይጽበይና ስለ ዘለዉ ኣብ ሙሉእ ዓለም ዘለኹም ኤሪትራውያን ኣብቲ ብኽብሪ ከምዚ ትርእይዎ ዘለኹም ኢንጂነር ኣስገዶም ናብ ኤርትራ ናብ ስዊስ ኣብዚ ኣብ ኮንሰርት ከም ዝመጽእ ዘሎ እዩ ዝንገር አንደበት ኮይኑ መገሻ ክትብል ደርፍናቱ ድማ ፍሉይ ስምዒት እዩ ዘለዋ ንዓይን ንኻልኦትን ስለዚ ኣነ እቲ መልእኽትናቶም የመሓላልፈልኩም ኣለኹ ናይ ሎም ኣርስ ኣብዚ ክንወዲና ላይክ ምግባር ሸር ምግባር ኣይትረስዑ እናበልና ምዛ ፍልይቲ ደርፍናቱ ክገድፈኩም አንደበት ኮይኑ መገሻኺ ዕነይነይ ወነይ ተሰዊሩ ሰንባደይ ናብ መብልዕ ዓቂሩ